ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ኢትዮጵያዊ ዝመበቆሉ አብርሃም ተክሉለማ ዝተባሃለ ሰራሕተኛ ክፍሊ ጉዳያት ወፃን ፍትሕን አሜሪካ ምስጢራዊ ሰነዳት ንስልያ ኢትዮጵያ በምስጋሩ ተኸሲሱ እትወደ 50 ዓመት ምዃኑ ዝተኸሰነ አሜሪካ ዜግነት ዘለዎ ኢትዮጵያዊ ኣብ ሚኒስትሪ ምክልኻል አሜሪካ ካብ ዝርከብ ምስጢራዊ ሰነዳትን ካብ ሳተላይት ዝተኣከበ ሓበሬታ መንቀስቃስ ዕጡቃት ተቃወምትን ሰራዊት ጉራብቲ ሃገራትን ናብ መንግስቲ ኢትዮጵያ ከሰጋግር በመጽንሑ ተኸሲሱ ዝሓለፈ ወርሒ ኣብ ቀይዲ ከም ዝኣተወ መረባ ዜና ተሃገር ኣረጋጊጸን አብርሃም ካብ 2019 ኣትሒዙ ኣብ ዝተፈላለየ ክፍልታት አሜሪካ ከም ዝሰርሐ ዝሓበረት መደበር ቴሌቪዥን CNN ኣብ ጉዳያት ወፃኢ ከም ቴክኒሻንን ኪላ ናይ ሓበሬታን ቴክኖሎጂን ኣብ ሚኒስትሪ ፍትሒ ድማ ከም ተንታኒ ኮይኑ ምስርሑ ጠቂሳ ንሱ በብእዋኑ ሓበሬታ ካብ ኮምፒውተራት እናውረደን እናቀድሐን ክእክብ ከም ዝጸንሐ ዝጠቀሰ ጸብጻብ ቤት ፍርዲ ብወገኑ ካብ ታሕሳስ 2022 ክሳብ ነሓሰ 2023 ኣብ ዝነበረ ኣስታት 9 ዋርሕ ድማ 85 ስልያዊ ሰነዳት ኣብ ኢዱ ከም ዘእተወ ኣነጺሩ ብተወሳኺውን 48 ናይ ወረቐት ሰነዳት ብፎቶኮፒ ቀዲሑ ብመልክዕ ሲድን ዲቪድን ከም ዝሓዘዩ ተኸሲሱ መብዛሕትኡ ዝሓዞ ሰነዳት ምስ ኢትዮጵያን ጎራብታን ዝተኣሳሰር ስልያዊ ሓበሬታ ኮይኑ ንዝኾነ ይኹን ምኽንያት ኣብ ኢዱ ክሕዞውን ብሕጊ ዘይፍቀደሉ ምንባሩ እዩ ተመልኪቱ አብርሃም ናብ መበቀል ዓዲ ኢትዮጵያ ኣብ ዝተመላለሰሉ ኣብ ሓደ ሆቴል ምስ ሓደ ናይ ስልያ ኣባልቲ ሃገር ብምርኻብ ሓበሬታ ከም ዝተለዋወጠን ሒዝዎ ዝመፀ ሰነዳት ከም ዘረከቦን ዘመልከተ ጸብጻብ CNN ከም ሞሳድ ተዋህቦ ክኸውን ዝኽእል ገንዘብ ድማ ናብ ዝተፈላለየ ናይ ባንክ ሕሳባት ከም ዝተሰጋገረሉ ኣገንዚቡ ጅቡትን ኢራንን ን7 ዓመታት ተበቲኹ ዝጸንሐ ዝምድነአን ዳግም ንምሕዳስ ኣብ ስምምዕ ከም ዝበጽሓ ተገሊጹ ጅቡትን ኢራንን ዝምድነአን ንምሕዳስ ኣብ ስምምዕ ከም ዝበጽሓ ዝግለጽ ዘሎ ሚኒስትራት ጉዳያት ወጻኢ ክልቲአን ሃገራት ጎንጎንቲ ኣብ ኒውዮርክ ዝካየድ ዘሎ መበል 78 ሓፈሻዊ ጉባኤ ሕቡራት ሃገራት ተረኺቦም ድሕሪ ዘካይድዎ ዘተዩ እቶም ሚኒስትራት በብወገኖም ኣብ ዝሃብዎ መግለጺ ክልቲአን ሃገራት ዝምድነአን ብምሕዳስ ኣብ ንግዲ ወፍርን ምስጋር ቴክኖሎጂን ካልእን ዘተኮረ ናይ ምትሕጋዝ መደባት ክሰርዑ ምዃኖም ገሊጾም ስዑድ ዓረብ ኣብ ማእሰርቲ ሒዛቶ ዝነበረት መራሒ እምነት እስልምና ሺዓ ተሃገር ሼኽ ኒማር አልኒማር ኣብ 2016 ድሕሪ ምስያፋ ምስ ኢራን ኣብ ዝለዓለ ጥርዚ ምስሓብ ከም ዝበጽሐት ኣይርስዓን ኣቀዲሙ ናብ 2015 ብስዑድ ዓረብ ዝተመርሐ ኩናት አንጻርቶም ብኢራንዮም ዝድገፉ ዝተባሃሉ ዕጡቃት እምነት ሺዓ ዝኾኑ ሑትና የመን ነዘን ክልተ ሃገራት ናብ ምትፍናን ከም ዘእተወን ይዝከር ጅቡቲ ድማ ኣብ ክልቲኡ ዝጉዳያት ጸግዒ ስዑድ ዓረብ ብምሓዝ ምስ ኢራን ዝነበራ ዝምድና ከም ዝበተኸት ኣይርስዓን ስዑድ ዓረብን ጅቡትን ዝበዝሑ ዜጋታተን ተኸተልቲ እምነት ምስልምና ሱና ክኾኑ እንከለው ኢራን ድማ ልዕሊ 88 ሚእታዊት ካብቲ 82 ሚሊዮን ዝግመት ብዝሒ ህዝባ ኣማኒ እምነት ምስልምና ሺዓ ምዃኑ ይግለጽ ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን